ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ረቡዕ 11 ጥሪ ዝተዳለወ ዜናዊ መሰናድኦ ንፍልም ኣለና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፖሊስ ኤርትራ ኣብ 2022 ተርእዮ ገበናትን ሓደጋታትን ወሰኽ ከም ዘርኣየ ገምጊሙ። ኣብ ምምሕዳር ከባቢ ዓዲ ብርሂም ንግዳያት ባርዕ ንዋታዊ ሓገዝ ተገይሩ። ኣብ ዓሰብ ንሓደ ወርሒ ዝቕጽል ቅነ ውዳበ መንእሰያት ሰራሕተኛታት ተኸፊቱ። ቁጠባ ዓለም ኣብ 2023 ናብ ደረጃ ዝሕታለ ክወርድ ከም ዝኽእል ባንኪ ዓለም ኣሚቱ። ኣብ ኣሜሪካ ኣብ 2022 ክሊማዊ ምምዝባል ብዘስዓቦ ሓደጋታት ልዕሊ 160 ቢልዮን ዶላር ክሳራታት ወሪዱ። ንወተሃደራዊ ዕላማ ናብ ጠፈር ዝተላእከት ናይ ፈለማ ሮኬት ብሪጣንያ ናብቲ ዝተደልየ ርሕቀት ከም ዘይበጽሐት ተገሊጹ። ፖሊስ ኤርትራ ትማሊ ኣብ ዝገበሮ ኣኼባ ንጥፈታት ስራሕ 2022 ብምግምጋም ኣብ ስትራቴጂካዊ ውጥን 2022 ክሳብ 2027 ዘትዩ። ካብ ቤት ጽሕፈት ህዝባዊ ርክባት ዝበጽሐና ሓበሬታ ብመልክዕ ጸብጻብ ተዳልዩ ኣሎ። ፍርቱና ዓንዶም ከተቕርቦ እያ። ብ10 ጥሪ ኣብ ኣስመራ ኣብ ዝገበሮ ኣብ 2022 ዝተሰላሰለ ኩለንትናዊ ንጥፈታቱ ዝገምገመሉ ኣኼባ ተርእዮ ገበናትን ሓደጋታትን ወሰኽ ከም ዘርኣየ ሓቢሩ። ኣብቲ ኣዘዝቲ ፖሊስ ኣብ ዞባታት፣ ሓለፍቲ ጨናፍርን ካልኦት መኮንናትን ዝተረኽቡሉ ኣኼባ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘቕረቦ ጸብጻብ ኣብ ምሕያል ንጥፈታት ምክልኻል ገበንን ሓደጋን፣ መርመራ ገበን፣ ምሕደራ ዓቕሚ ሰብን ንብረትን ከምኡውን ትካላዊ ኣሰራርሓን ህዝባዊ ተሳትፎን ዝምስገን ውጽኢት ከም እተረኽበ ገሊጹ። ብመሰረት ዝቐረበ ጸብጻብ ኣብቲ ዓመት ብደረጃ ሃገር ልዕሊ 5,000 ገበናትን ኣስታት 11,000 በደላትን ኣብ መደበራት ፖሊስ ከም እተመዝገበ፣ ምስ ቅድሚኡ ዝነበረ ዓመት ክነጻጸር እንከሎ ድማ ገበናት ብ7.4 ሚእታዊት፣ በደላት ብ23.3 ሚእታዊት፣ ትራፊካዊ ሓደጋታት ከኣ ብ55.7 ሚእታዊት ወሰኽ ከም ዘርኣየ፣ ዘይትራፊካዊ ሓደጋታት ግና ብ10.3 ሚእታዊት ከም ዝነከየ በሪሁ። ብዘይካዚ ኣብ 2021 ካብ 1,777 ፈጸምቶም ዘይተለለዩ ጉዳያት 101፣ ኣብ 2022 ከኣ ካብ 1,633 ፈጸምቶም ዘይተፈልጡ ጉዳያት 188 ከም እተቓልዑ ተነጺሩ። እቲ ጸብጻብ ወሲኹ ኣዛዚ ፖሊስ ኤርትራ ዝርከቦም ኣርባዕተ ኣባላት ካብ 4 ክሳብ 9 ታሕሳስ ኣብ ኣዲስ ኣበባ ኣብ ዝተኻየደ መበል 24 ዓመታዊ ኣኼባ ሓለፍቲ ፖሊስ ምብራቕ ኣፍሪቃ ከም እተሳተፉ፣ ብርክት ዝበሉ ኣባላት ድማ ስልጠናታት ልምምድ መሮር፣ ምክልኻል ሳይበራዊ ገበናት፣ ፋይናንሳዊ ገበናትን መርመራ ጉዳያት ብልሽውናን ዘጠቓልሉ ስልጠናታት ከም እተኸታተሉ ኣነጺሩ። ፖሊስ ኤርትራ ብዘይካዚ ኣብ ስትራቴጂካዊ ውጥን 2022 ክሳብ 2027 ዘትዩ። ኣብ መወዳእታ ኣብ ስርሖም ኣብነታውያን ንዝኾኑ 10 ኣባላት ሽልማትን ኣፍልጦን ተዋሂቡ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣብ ወርሒ ሓምለ 2022 ኣብ ንኡስ ዞባ ድገ ምምሕዳር ከባቢ ዓዲ ብርሂም ብዘጋጠመ ባርዕ ኣባይቶምን ትካላቶምን ዝተቓጸለ ንዋታዊ ደገፍ ገይሩ። ተጸዋዒ ናይቲ ጨንፈር ኣቶ ዕቑባ ማርያም ተኽለ ንኤሪና ብዝሃቦ ሓበሬታ፣ እቲ ሓገዝ ንዝጠፍአ ንብረት ዝትክእ እኳ እንተዘይኮነ፣ መርኣያ ናይቲ ብባህርያውን ሰብ ሰርሖን ሓደጋታት ዝተጎድኡ ዜጋታት ንምርዳእ ዝግበር ደገፍ ምዃኑ ኣረዲኡ። ኣመሓዳሪ ንኡስ ዞባ ድገ ኣቶ ሕመድ ኤልና ብወገኑ፣ እቲ ደገፍ ንነበርቲ ናይቲ ምምሕዳር ከባቢ ብሓፈሻ፣ ንግዳያት ባርዕ ድማ ብፍላይ ዓቢ ፍናን ዝህብ ምዃኑ ጠቒሱ፣ ጠንቂ ናይቲ ባርዕ ብዝምልከቶ ኣካል ይጻረ እኳ እንተሎ፣ ነበርቲ ንዓይነት መነባብሮኦምን ኣባይቶምን ኣብ ግምት ብምእታው ክጥንቀቑ ኣተሓሳሲቡ። ብኻልእ ወገን፣ ኣብ ዞባ ደቡብ ንኡስ ዞባ ሰገነይቲ ማሕበራውን ቁጠባውን ጸገማት ዘለወን ስድራ ቤታት ንምሕጋዝ ብዝተወስደ ስጉምቲ፣ ትሽዓተ ስድራ ቤታት ብዋጋ 90,000 ናቕፋ ብጥሪት ወይ ብንኣሽቱ ሸቐጣት ክጣየሳ ከለዋ፣ ንክልተ ስድራ ስዉኣት ኪዮስክን መበገሲ ገንዘብን ከም ተዋህበ ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ናይቲ ንኡስ ዞባ ወይዘሮ ቅዱሳን ተወልደ ገሊጻ። ቅነ ውዳበ ጨንፈር መንእሰያት ሰራሕተኛታት ሃማመተኤ ንኡስ ዞባ ዓሰብ ምህናጽ ብቑዕ መንእሰይ ሓላፍነት ኩሉ እዩ ብዝብል ቴማ ብ10 ጥሪ ተጀሚሩ። ብርክት ዝበሉ መንእሰያት ሰራሕተኛታትን ሓለፍቲ ዝተፈላለያ ትካላትን ኣብ ዝተረኽብሉ መኽፈቲ ስነ ስርዓት ሓላፊ ጨንፈር ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር ኣብ ዘስምዖ ቃል፣ ንኣገዳስነት ናይቲ ቅነ ኣብ ኣፍራይነትን ጽልዋን መንእሰያት ሰራሕተኛታት ብምጥቃስ፣ ተሳትፎኦም ኣብ ዝሰላሰሉ መደባት ከዕዝዙ ኣዘኻኺሩ። እዚ ንኣስታት ሓደ ወርሒ ዝቕጽል ቅነ፣ ስፖርታውን ትምህርታውን ውድድራት፣ ሰሚናራትን ዑደት ናብ ታሪኻዊ ቦታታትን ከም ዘጠቓልል ዝሓበረ ኣቶ ዑስማን፣ መንፈስ ተወዳዳርነት ናይቶም መንእሰያት ዘዕብን ሓድነቶም ዘስጥምን ከም ዝኾነ ኣብሪሁ። ውዳበ ጨንፈር መንእሰያት ሰራሕተኛታት ሃማመተኤ ንኡስ ዞባ ዓሰብ ኣብ ዝተፈላለዩ ትካላት መንግስትን ግንባርን ዝሰርሑ ኣስታት 800 ኣባላት ኣለዎ። ኣብ ንኡስ ዞባ ሽዕብ ምምሕዳራት ከባቢ ሰሜንን ደቡብን መንሸብ ኩሉ መዳያዊ ንጥፈታት ሓረስቶት ብምክትታል ምህርቲ ንምድንፋዕ እትነጥፍ ኮሚተ ቆይማ። ብመሰረት ሓበሬታ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ሙሳ ኢብራሂም፣ ኣብ ክልቲኤን ምምሕዳራት ከባቢ ኣብ ዝተኻየደ መስርሕ ምርጫ ኣስታት 500 ሓረስቶት ከም ተሳተፉ ተፈሊጡ። እዚ ከምዚ ኢሉ እንከሎ፣ ንመስርሕ ምምሃርን ምስትምሃርን ብኣሉታ ንዝጸሉ ዘሎ ሰበኽ ሳግማዊ መነባብሮ መግትኢ ንምግባር፣ ኩለን ኣካላት ምስ ምምሕዳር ከባቢ ተወሃሂደን ክሰርሓ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ኢብራሂም ጸዊዑ። ምስ ወከልቲ ህዝብን ኣብቲ ንኡስ ዞባ ዝነጥፋ ኣካላትን ኣብ ዝገበሮ ርክብ፣ ኣቶ ኣቡበከር ኣብ ምዕቃብ ማይን ሓመድን ከምኡውን ኣገልግሎታት ቀረብ ማይ፣ ጥዕናን ትምህርትን ዝካየዱ ንጥፈታት ንምድንፋዕ ዝተዓመ ስራሕ ጽቡቕ ውጽኢት ከም ተረኽቦ ገሊጹ። ኣብ ንኡስ ዞባ ማይ ዓይኒ ውጽኢት ሃገራዊ መርመራ ሻምናይ ክፍሊ ንምምሕያሽ ክትግበሩ ብዛዕባ ዘለዎም መደባት ዘተየ ርክብ ኣብ ሓውሲ ከተማ ማይ ዓይኒ ተኻይዱ። ኣብቲ ሱፐርቫይዘራትን ርእሰ መምህራንን ዝተሳተፍዎ ርክብ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጠዓመ ፍትዊ፣ ኣብ ዝሓለፈ ዓመት ናይ ዝተመዝገበ ውጽኢት ጸብጻብ ብምቕራብ፣ እቲ ዕማም ንሓደ ኣካል ጥራይ ስለ ዘይግደፍ፣ ኩሉ ኣካል ሕብረተሰብ እጃሙ ከበርክት ተላብዩ። ብደረጃ ንኡስ ዞባ ዝተረኽበ ውጽኢት ምስ ቁጽሪ ተፈተንቲ ብምንጽጻር ትሑት ምንባሩ ዝጠቐሰ መምህር ጠዓመ፣ ብቕዓት ተምሃሮ ንምምሕያሽ መምህራን ተወሳኺ ሓገዝ ትምህርቲ ክደፍእሉ ኣዘኻኺሩ። ኣብ መወዳእታ፣ ኣብ ተራ ወለዲ ኣብ ምምእዛንን ምትብባዕን ተምሃሮ ደቆም ድሕሪ ዝተገብረ ዘተ፣ ውጽኢት ተምሃሮ ንምምሕያሽ ዝሕግዝ እማመታት ቀሪቡ። ኣብ ንኡስ ዞባ ማይ ዓይኒ ትሽዓተ ናይ ቅድመ ትምህርቲ፣ 14 ናይ መባእታ፣ ሽዱሽተ ናይ ማእከላይ ደረጃ፣ ክልተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ቁጠባ ዓለም ኣብ 2023 ናብ ደረጃ ዝሕታለ ክወርድ ከም ዝኽእል ባንክ ዓለም ኣብዚ ቅንያት እዚ ኣብ ዘውፅኦ ጸብጻብ ኣሚቱ። እቲ ባንክ ቁጠባ ዓለም ኣብዚ ዓመት እዚ ብኣስታት 3 ሚእታዊት ክዓቢ ኣቐዲሙ ኣውፂእዎ ንዝነበረ ትንበያ ብፍርቂ ከም ዘጉደሎ እዩ ሓቢሩ ዘሎ። በዚ ድማ 2023 ድሕሪ 2008 ከምኡውን 2020 ቁጠባ ዓለም ናብ ደረጃ ዝሕታለ ዝወርደላ ሳልሰይቲ ዓመት ክትከውን ዝለዓለ ተኽእሎ ከም ዘሎ ተገሊጹ። ቁጠባ ኣሜሪካ፣ ቻይናን ኤውሮጳዊ ሕብረትን ኣብዚ ዓመት እዚ ብኸቢድ ክህሰ ከም ዝኽእል ዝኣመተ ባንክ ዓለም፣ መጠን ዕቤት ቁጠባ ኣሜሪካ ናብ 0.5 ሚእታዊት ክወርድ ተኽእሎ ከም ዘሎ ሓቢሩ። እዚ ሎሚ ዓመት ኣብ ቁጠባ ዓለም ክረአ ዝኽእል ምንቁልቋል ንዝመጽእ ዓመታት እውን ኣሉታዊ ጽልውኡ ቀሊል ከም ዘይከውን ክኢላታት ናይቲ ዓውዲ የጠንቅቑ። ኲናት ዩክሬን፣ ለበዳ ኮሮና ቫይረስን ክሊማዊ ምምዝባልን ካብቶም ቀንዲ ጠንቅታት ናይቲ ቁጠባዊ ተርእዮ ምዃኖም ይጥቀስ። ኣብ ሕቡራት መንግስታት ኣሜሪካ ኣብ 2022 ክሊማዊ ምምዝባል ብዘስዓቦ ሓደጋታት ልዕሊ 160 ቢልዮን ዶላር ክሳራታት ከም ዝወረደ ወግዓዊ ጸብጻባት እታ ሃገር ሓቢሮም። እቲ ተርእዮ ድሕሪ 2017 ኣብታ ሃገር ብባህርያዊ ሓደጋታት ካብ ዝወረደ ክሳራታት ዝዓበየ ምዃኑ እቶም ጸብጻባት ገሊጾም። ህቦብላዊ ማዕበል፣ ባርዕ መሮር፣ ማዕበላዊ ዋዒ፣ ቀዝሕን ደርቅን እቶም ቀንዲ ሓደጋታት ምንባሮም ኣብቲ ጸብጻባት ተጠቒሱ ኣሎ። ኣብ ኣሜሪካ ሳዕቤናት ክሊማዊ ምምዝባል እናዛየደ ይመጽእ ከም ዘሎ ዝገለጹ ክኢላታት ሜትሮሎጂ፣ ኣብ ዝሓለፈ ቀረባ ሳምንታት ኣብታ ሃገር ዝተራእየ ህይወት ዓሰርተታት ሰባት ዝቐዘፈ ክቱር ዛሕሊ መርኣያ ናቱ ምዃኑ የረድኡ። ኣብ ገለ ክፋላት ኣሜሪካ መጠን ዛሕሊ ናብ ኣሉታ 48 ዲግሪ ሴንቲግሬድ ከም ዝወረደ፣ እዚ ድማ ኣብ ታሪኽ እታ ሃገር ዝተሓተ ክኸውን ከም ዝኽእል እዩ ዝእመት። ኣብ ኣከባቢ ከቢድ ሃስያ ካብ ዘስዕባ ሃገራት ዓለምና ዝኾነት ኣሜሪካ፣ ክሊማዊ ነውጺ ንምግታእ ዝጥቀስ ተበግሶ ክትወስድ ከም ዘይጸንሐት ትውቀስ። ንወተሃደራዊ ዕላማ ናብ ጠፈር ዝተላእከት ናይ ፈለማ ሮኬት ብሪጣንያ ናብቲ ዝተደልየ ርሕቀት ክትበጽሕ ከም ዘይከኣለት ተገሊጹ። ቀንዲ ዕላማ ናይታ ትሽዓተ ንኣሽቱ ሳተላይታት ጽዒና ዝተወንጨፈት ሮኬት ብቐንዱ ጠፈራዊ ኣሃዱ ብሪጣንያ ንምምዕባል ምዃኑ እዩ ዝግለጽ ዘሎ። በዚ ድማ እቲ ተልእኾ ዘይምዕዋቱ ኣብ ጽላት ምክልኻል እታ ሃገር ዓቢ ፍሽለት ምዃኑ ወተሃደራውያን ክኢላታት ይጠቕሱ። ንጠንቂ እቲ ፍሽለት ብዝምልከት መርመራ ይካየድ እኳ እንተሎ፣ ቴክኒካዊ ክኸውን ከም ዝኽእል ግና ይእመት። ብሪጣንያ ነቲ ፈተነ ደጊማ ከተካይዶ ምዃና ሓቢራ ኣላ። መንግስቲ ቻይና ንደቡብ ኮርያውያን ከምኡውን ጃፓናውያን በጻሕቲ ንዝወሃብ ዝነበረ ናይ ቱሪስት ቪዛ ከም ዘወንዘፎ ትማሊ 10 ጥሪ ኣፍሊጡ። እቲ ስጉምቲ መልሰ ግብሪ ናይቲ ክልቴና ሃገራት ብምስምስ ምቁጽጻር ለበዳ ኮቪድ-19 ኣብ ልዕሊ ካብ ቻይና ዝመጹ ገያሾ ዝገብሮ ኣድልዎ ምዃኑ እዩ መንግስቲ ቻይና ገሊጹ። ደቡብ ኮርያ ኣብ ዝሓለፈ ሰሙን ንቻይናውያን በጻሕቲ ዝወሃብ ናይ ቱሪስት ቪዛ ደው ከተብል እንከላ፣ ጃፓን ብወገና ካብ ቻይና ናብ ገለ ከተማታታ ንዝግበር በረራታት ከም ዘወንዘፈቶ እዩ ዝሕበር። መንግስቲ ቻይና ነቲ ብክልቴና ሃገራት ዝተወስደ ስጉምቲ ተቐባልነት ዘይብሉን ብስነ ፍልጠታዊ መርትዖታት ዘይተደገፈን ክብል ብምኹናን ተሪር መልሰ ግብሪ ከም ዝወሃቦ እዩ ኣጠንቂቑ ጸኒሑ። መንግስቲ ቻይና ከም ኣካል ቅጥዕታት ምቁጽጻር ለበዳ ኮቪድ-19 ካብ መጋቢት 2020 ብዝወስዶ ዶባት ናይ ምዕጻው ስጉምቲ ዝሓለፈ 8 ጥሪ ድሕሪ ምፍዃሱ፣ ሓያሎ ሃገራት ኣብ ልዕሊ ካብ ቻይና ዝነቐሉ ገያሾ ማሕንቖታት ከም ዝወሰና እዩ ዝሕበር። መጠን ሓድሽ መልከፍቲ ኮቪድ-19 ልዑል እኳ እንተሎ፣ እቲ ቫይረስ ጠንቂ ከቢድ ሕማምን ሞትን ናይ ምዃን ዓቕሙ ኣዝዩ ከም ተዳኸመ ዝሕብር መንግስቲ ቻይና፣ ነቲ ለበዳ ንምቁጽጻር ኣውጺእዎ ንዝጸንሐ ቅጥዕታት ከም ዘፋኾሶ ይፍለጥ። ኤውሮፓ ሕብረት ኣብ ልዕሊ ቤላሩስን ኢራንን ተወሳኺ እገዳታት ንምውሳን ውጥን ከም ዘሎ ፕሬዚደንት ኮሚሽን ኤውሮጳ ኡርሳላ ቮንደር ላየን ትማሊ 10 ጥሪ ኣፍሊጣ። እቲ ስጉምቲ መልሰ ግብሪ ናይቲ ክልቴና ሃገራት ንሩስያ ዝገብርኦ ዘለዋ ወታደራዊ ደገፍ ምዃኑ እያ እታ ላዕለወይቲ በዓልቲ መዚ ኤውሮፓዊ ሕብረት ገሊጻ። ኤውሮፓዊ ሕብረት ነዚ ስጉምቲ እዚ ከም ዝወስድ ዝገልጽ ዘሎ ሓድሽ ናይ ምትሕብባር ስምምዕ ኣብ መንጎ እቲ ሕብረትን ኪዳን ሰሜን ኣትላንቲክ ኔቶን ትማሊ 10 ጥሪ ከም ተኸተመ ኣብ ዝተቓልሓሉ እዩ። ብቐንዱ እቲ ዝተበጽሐ ስምምዕ ክልቲኡ ዞባዊ ውድብ ንዩክሬን ዘድሊ ደገፍ ንምቕራብን ኣብ ልዕሊ ሩስያ ጸቕጢ ንምፍጣርን ዝዓለመ ምዃኑ እዩ ተገሊጹ። ኤውሮፓዊ ሕብረት ኣብ ልዕሊ ቤላሩስ ወሲንዎ ንዘሎ እገዳታት ከም ዘሐይሎ ዝሕብር ዘሎ፣ ኣንጻር ምዕራባዊ ሓይሊ ዘነጻጸረ ሓባራዊ ወተሃደራዊ ሓይሊ ኣቑመን ዘለዋ ቤላሩስን ሩስያን ሰፊሕ ሓባራዊ ወተሃደራዊ ልምምድ ከም ዘካይዳ ኣብ ዝገለጻሉ ዘለዋ እዋን እዩ። ኪዳን ሰሜን ኣትላንቲክ ኔቶ ዝገብሮ ዘሎ ወተሃደራዊ ምትዕርናዕን ምንቅስቓስን ንሰላም ዘነጻጸረ ፖሊሲ ከም ዘይብሉ ዘረጋግጽ ምዃኑ እዩ መንግስቲ ቤላሩስ ዝሕብር። ብዘይካዚ ኤውሮፓዊ ሕብረት ኢራን ንሩስያ ናይ ሰብ ኣልቦ ነፈርቲ ደገፍ ትገብረላ ከም ዘላ እዩ ዝኸስስ ዘሎ። እንተኾነ ግን ኢራን ነዚ ክሲ ክትነጽጎ ጸኒሓ ኣላ። ሃገራት ኣፍሪቃ ምስ ሩስያ ዝኾነ ዓይነት ዝምድና ከይምስርታን ዘለወን ዝምድናታት ክበትካን መንግስቲ ኣሜሪካ ንዝገብሮ ዘሎ ጸቕጢ ኣሐይልዎ ከም ዘሎ ተቓሊሑ። እዚ ዝተሓበረ ዋንነት ሩስያ ዝኾነት ናይ ጽዕነት መርከብ ኣብ ሓደ ካብ ወተሃደራዊ መዓስከራት ሓይሊ ባሕሪ ደቡብ ኣፍሪቃ ድሕሪ ምብጽሓ፣ ዝምድና ደቡብ ኣፍሪቃን ኣሜሪካን ብኣሉታ ከም ተጸልወ ኣብ ዝጋወሓሉ ዘሎ እዩ። ማዕከናት ዜና ኣሜሪካ ኣብ ዘቃልሕኦ ዜናዊ ጸብጻብ፣ ዝምድና ደቡብ ኣፍሪቃን ሩስያን ኣተሓሳሳቢ ከም ዝኾነ ብምጥቃስ፣ ሩስያ ካብ ሃገራት ኣፍሪቃ እትረኽቦ ዝኾነ ዓይነት ደገፍ ንምቑጻይ ከም ዝሰርሓ እየን ገሊጸን። ሚኒስተር ምክልኻል ደቡብ ኣፍሪቃ ታንዲ ሞዴሴ ኣብ ዝሃበቶ ጋዜጣዊ መግለጺ፣ ምምሕዳር ዋሽንግተን ኣብ ልዕሊ ደቡብ ኣፍሪቃ ጥራይ ዘይኮነ፣ ንካልኦት ሃገራት ኣፍሪቃ እውን ምስ ሩስያ ዝምድና ከይህልወን ዝገብሮ ጸቕጢ ኣሐይልዎ ከም ዘሎ እያ ከሲሳ። ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ዘጽንዕኦ በይናዊ እገዳታት ንምኽራር፣ ካልኦት ሃገራት ኣሰረን ክኽተላ ጸቕጢ ክገብራ ጸኒሐን ምዃነን ይፍለጥ። እንተኾነ ግን፣ እቲ እገዳታት ዛጊት ዝተተለመሉ ዒላማ ክወቅዕ ከም ዘይበቕዐ እዩ ተንተንቲ ህሉው ኩነታት ዝሕብሩ። ብኣንጻሩ፣ እቲ በይናዊ እገዳታት ኣብ ልዕሊ ሃገራት ምዕራብ ብሓፈሻ፣ ኣባል ሃገራት ኤውሮጳዊ ሕብረት ድማ ብቐንዱ ዘውርዶ ሃስያ እናዛየደ ይመጽእ ከም ዘሎ እዩ ዝግለጽ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፖሊስ ኤርትራ ኣብ 2022 ተርእዮ ገበናትን ሓደጋታትን ወሰኽ ከም ዘርኣየ ገምጊሙ። ኣብ ምምሕዳር ከባቢ ዓዲ ብርሂም ንግዳያት ባርዕ ንዋታዊ ሓገዝ ተገይሩ። ኣብ ዓሰብ ንሓደ ወርሒ ዝቕጽል ቅነ ውዳበ መንእሰያት ሰራሕተኛታት ተኸፊቱ። ቁጠባ ዓለም ኣብ 2023 ናብ ደረጃ ዝሕታለ ክወርድ ከም ዝኽእል ባንኪ ዓለም ኣሚቱ። ኣብ ኣሜሪካ ኣብ 2022 ክሊማዊ ምምዝባል ብዘስዓቦ ሓደጋታት ልዕሊ 160 ቢልዮን ዶላር ክሳራታት ወሪዱ። ንወተሃደራዊ ዕላማ ናብ ጠፈር ዝተላእከት ናይ ፈለማ ሮኬት ብሪጣንያ ናብቲ ዝተደልየ ርሕቀት ከም ዘይበጽሐት ተገሊጹ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።